6 سنة كلتشن 13 عام تمرت أبي وردا قولا تنبين اتركب كتما قويا اتوم كم حري تبتينو من تودي من استبهالو تقارلتن مريحنتو من وسان معرف متقعتن مكياد زوزتيلا بوتا خوينا بتاريخ تحاري علام أبي وسن اتا ختما أبزركب روبا عبي دعرو كلهم لعلوت أمررحا منقستن وتادراو مريحنتن نزي ترف عوت كزتيوز تأكبلو معالتي نيرو إذا روبا كابتن قدم زبلا معالتات بركت زبلو أمررحن تقاللتن زترخبلا انتخون نظام وررتن فاششتوان حيلتات نمدمساسن وسان قطم نمكيادن استراتيجيكاو متقعتي نمسلاتن بساينسن وتادراو طببن استملو اب حد علبات تبصحيم زوم وررتن فاششتوان حيلتات بقلصم جغنا سراويت تግራይን ህዝብን ከም ልማዶም ክሰዓሩ ከም ዝኸሉ ኣብ ወርቀ ዲኖን ካልኦት ከባብታትን ዝተኻይዱ መቀይሮ ነጥቢ ውግኣት ህያው ምስክር ይኽብሉ ድማ ኣብቲ ሽዑዋን መልእኽቲ ተመሓላሊፉ ነይሩ صحيح نبيلنا يمين هايدن صاصاون يتحلفن ዝባሃለሉ ግዜ ነይርሽ እዚያ አሲረ ከተወሰነ ግዜ በኋላ ዲ ሰበር ዜና ጠብቆ እኮ ይባል ነበር ዓወት አብኢድ የረም ፍክር የምነረ ሻዕያውን ጻጻ ይተሐልፍን ከመይናሃ ሒዘለው ጻጻውን ይተሐልፍን ዜን መሕለፍ ይብለን አው አኔርኩም ባዕለሁም ይመብልኩም ታነ ጠመቀየሮም ተጀሚር ያባ ድሕሪ አጻጻዕና የንበር አባ ተጀሚር ረጋግጽና ጣሂና ጣሂስና አይና መዘን በአንጻሩ ጸላእ ድማ ከም ልማዱ ንመላእ ህዝብታት ኢትዮጵያ አደናጊሩ ሓድሽ ብስራት ዜና ዓወተለኒ ተጸበይን ኢሉ በቶም ንሱ ዝዝውረን ሚድያታቱ አደንቂርዎም ዝወዓለሉ መዓልቲ ነይሩ 6 ሰነ 2013 ዓመተ ምህረት ከባቢ 4 ሰዓት ቅድሚ ቀትሪ እቶም ተኣከብቲ ን10 ደቂቕ ዝኣክል ዕረፍቲ ንምውሳድ ብድግ እንትብሉ ዶክተር ደብረጽዮን ገብረ ሚካኤል ተጋዳላይ ታደሰ ወረደ ጌታቸው ረዳ ጻድቃን ገብረ ትንሳኤ ኢሳያስ ታደሰን ተኽላይ አሸብረን ካብቲ ኮፍ ኢሎምዎ ዝነበሩ እግሪ ዳዕሮ ከይተስኡ እንትተርፉ እቶም ዝተረፉ ድማ ብድግ እንትብሉ ሃንደበታዊ ሓደ ድምጺ ተሰማዐ እቲ ድምጺ በአንፈት ወረዳ ጸለምቲ ድምጻ አጥፊያ ዝመጸት ነፋሪት ውግእ ካብቲ ተኣኪቦምዎ ዝነበሩ ቦታ ካብ 40 ክሳብ 60 ሜትሮ ርሕቀት ኣፈላላይ ቁምቡላታት ደብረየት ድሕረዚ እቲ ኣኼባ ኣይቀጸለን ኮይኑ ግና ናብ ምዝዛም አንፈቱ ነይሩ ካብቶም ዝተደብረዩ ቁምቡላታት ገሊኦም እንትፍንጀሩ ገሊኦም ድማ ከመጋጣሚ ኮይኑ ሕሩስ ውሒጥዎም ተረፉ ጉያ ነርና ኣብ ጉያ ብዙሕ ዝበለ መራርሓ ነይሩ ዕላሙ ስልጠና ኢና ነርና ኣብ ሓፂር ግዜ እውን ስራሕ ንምስራሕ ናይ ፕላን ናይ ጽንዓት ናይ ኩሉ ብድላው ንገብረሉ ግዜ ነይሩ ሰሙኑ ጸላእ ሰዓት እዚ ብዙሕ ዝበለ ሓይልታት ኣኪቡ ኣብ ጉያ ከባቢ ኣለዉ እሞ ይረአዩ ኢሉ ከጥፍዕና ኩሉ ሻዕ ከጥፍኦም እየ ዝብል መደበ የቋርፅ ነይሩ ዝተወሰነ ምንቅስቃሳት ይገብር ነይሩ ናይ መዳፍዕ ደብዳብ እውን ነይሩ ካብ ኩሉ ግን ፍልይ ዝበለት ዝገበራ ድንገት መካብና ኢንፎርሜሽን ሰሚዑ ይመስለኒ መጽኡ ዓብይ ተኽሲ ገይሩ ኣብ ሓደ ዓብይ ዳዕሮ ኣኼባ ነርና ተኽሲ ድንገት ኢና ሰሚዕናዮ እቲ ተኽሲ ኣብቲ ሰራዊት ተኣኪቡሉ ዝነበረ ምንም ኣይገበረን ግን ኣብቲ ከባቢ ወዲቑ በአጋጣሚ ሲቪላት ጎዲ እዩ ናብ ሕክምና እንትኸዱ ዝፈለጥኩ እዩ ኣብ ሰራዊት ግን ምንም ዝገበሮ ነገር ኣይነበረ ዕለት 6 ፍሉያት ምዕራፋትን ልኡኻትን ወስደሉ ዕለት ውግያ ተኣኻኺብና ኣብ ስልጠና ክንወስድ ጉያ ዝተኣኻኺብናሉ ግዜ ከም ዝነበረ ይዝክር ብፍሉይ ድማ ናይ ኣየር ናይ ሚግ ድብደባ ይዝክር ኣጉል ተግባሮም እዩ ነይሩ ኩሉ ግዜ ልሙድ ተግባሮም እዩ ነይሩ ግን ኣጥፊናዮም ዝብልሉ ናይ ኣየር ድብደባ ዘካየድሉ እዩ ግን ኣብቲ ገወቱ ኣብ ሰራዊትን ኣብ ጠቕላላ ኣብቲ ስልጠና ዝነበረ መሪሕነትን ደምሲስናዮ ዋላ እንተብሉ ሓደ ዓይነት ዋላ ሓንቲ ጉድኣት ዘጋፅሕዎ ኣይነበረን ኣብቲ ከባቢ ዝነበረ ህዝቢ ግን ዝተወሰነ ጉድኣት ከም ዘካየዱ ከም ዝፈጠሩን ንፈልጥ እቶም ጀጋኑ አመራርሓ ሰራዊትን መንግስት ትግራይን ኣብቲ እግሪ ዳዕሮ ኮይኖም ጸላኢ ንምድምሳስ ዘውጽዎ ትልምን ውሳነን መሰረት ብሽም ወፍሪ ኣሉላ ኣባነጋ ኩናት ተወሊዑ ነቲ ዝነበረ ገዚፍ ሓይሊ ጸላኢ ተደምሲሱ ካብ መብዛሕቱ ከባብታት ትግራይ ሓራብ ብምውጻእ ናብ መቐለ ንምእታው ወሳኒ ምዕራፍ ኮይኑ ሓሊፉ እዩ
እቲ ዜና ዓወት ድማ ናብ እዝኒ ህዝቢ ትግራይ ክልወጥ ከም ዝተገበረ እዮም ካብ ላዕለዎት ኣመራርሓ ሰራዊት ትግራይ ተገረላይ ተኽላይ ኣሸብር ወደ ሸብርን በርሀ ባራኺ ወዲ ራያን ነቲ እዋን ንድሕሪት ምልስ ኢሎም እንትዝክሩ ዝዛረቡ ኩሎም ክድምስስና ዝተዋፈሩ ናይ ፀላኢ ሓይልታት እቶም ኣለዉ ዝበሃሉ ናይ ፀላኢ ክፍለ ጦራት ብምሉኦም ካብ ጥቕሚ ወፃኢ ዝገበርናሉ ልኡኽ ዘሸጋገረ ዕለት እዩ ንወፍሪ ዓሉላስ መዓልትታት ኣብ ዝተረፈና ግዜ ነይሩ ትደምሰዮም ዝብል ሓር ድሕሪ ዝተወሰነ መዓልትታት ሰሙን ኣብ ዘይመልእ ግዜ ናይ ወፍሪ ዓሉላ ስራሕ ተጀሚሩ እቶም ኩሎም ዳርጋ ኣብ ትግራይ ዝነበሩ ሓይልታት ብጀካ ኣብ ከባቢ መቐለን ንምብራቕ ኣንፈት ሰሜን ዝነበሩን ብዓፋር ገይሮም ዝሃደሙ ተዓብዪ ሓይሊ ኣብቲ ከባቢ ዝነበረ ዝተደምሰሰሉ ዝፍለጥ ወፍሪ ዓሉላ ድሕሪ መዓልትታት ኢና ኣካይድና መግረሚት መዓልቲ እያ ነይራ ምባል ይከኣል እዩ ስለዚ ሕሉፍ 8 ኣዋርሕ ዝነበረ ጽንዓትን ጅግንነትን ጸዋርነትን ህዝብን ሰራዊትን ትግራይ መንፈስ ሰዓራይነት ኩሉ ግዜ እናተወልዐ ከም ዝነብር እውን እዮም እቶም ላዕለዎት ኣመራርሓ ሰራዊት ትግራይ መልእኽቶም ዘመሓላልፉ ኣብ ኩሉ ተጋዳላይና ኣብ ኩሉ ፍላይ ትነበረ ኣመራርሓ ምንም ክሳይ ዝነበረ ዓርሰ እምነት ዝገርም ኣብ ሓፂር ግዜ ተላዒልና ዓወት ከም ነምፅእ ምንም ጥርጥር ኣይነበረ ነዚ ዝገብረካ ከምኡ ክትከውን ዝገብረካ ድማ ህዝቢ ሎምሳና ናይቲ ህዝቢ ሞራል ድማ ካብ ናህና ንላዕሊ ነይሩ